በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን። ክብሪ ይስፋሕ መድኃኔዓለም ኣቦይ ጽቡቕ ውዒለ። ስንክሳር ዘወርሃ መስከረም 25 ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቅ ንዓለም ይዝነብር ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ ኣሜን። ወላዲተ ኣምላኽ አንደበት ልሳን ኩንኒ ቅዱስ ሚካኤል ገብርኤል ብየማነ ብጸጋመይ ቆምለ ኣሜን። ወርሓዊ በዓል በዝለማዓንቲ 25 መስከረም ወርሓዊ በዓሉ ንቅዱስ መርቆሬዎስ እዩ። በረኸት ረድኤቱ ምስኩላትና ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መስከረም 25 በዚ ዕለት ከዓ ዓቢ ነቢ ዮናስ ዓረፈ። እዚ ሓቀኛ ነቢ ዮናስ ናይ ሲዶና ክፍሊ ካብ ዝኾነት ካብ ኣጵራጡላ ትበሃል ሰራጶጣ ትበሃል ዓዲ ንዝተረኸበት መበለት ወዳ ክኸውን ከሎ ነቢ ኤልያስ ድማ ካብ መውታን ተፈልዩ ዘተንስኦ ንኤልያስ ድማ ዘገልገሎን ናይ ትንቢት ጸጋ ዝተውሃቦን እዩ። ንዮናስ ወዲ ኣሚታይ ተንስእ እሞ ናብ ነነዌ ናብታ ዓባይ ከተማ ኪድ እከዮም ናብ ቅድመይ ደይቡ እዩ እሞ ወይ ከዓ ሓጢኣቶም ማለት እዩ ኣንጻራ ኣውጅ ዝብል ቃል እግዚኣብሔር መጾ። ዮናስ ግን ካብ ገጽ እግዚኣብሔር ናብ ተርሴስ ክሃድም ኢሉ ተበገሰ። ናብ ያፋ ከዓ ወረደ። ናብ ተርሴስ እትሓልፍ መርከብ ድማ ረኸበ እሞ ካብ ገጽ እግዚኣብሔር ርሒቑ ምሳታቶም ናብ ተርሴስ ክኸይድ ከዓ ዋጋ ከፊሉ ናብ መርከብ ኣተወ። እግዚኣብሔር ድማ ናብቲ ባሕሪ ህቦቡላ ንፋስ ሰደደ እሞ እታ መርከብ ክትስበር ክሳዕ እትቐርብ ኣብቲ ባሕሪ ብርቱዕ ማዕበል ኮነ። እቶም ባሕረኛታት ድማ ፈርሑ። ነፍሲ ወከፎም እውን ነናብ ኣምላኹ ተማህለለ። ምእንቲ ክፈኽሰሎም ከዓ ነቲ ኣብታ መርከብ ዝነበረ ኣቕሑ ናብ ባሕሪ ደርበይዎ። ዮናስ ግና ናብቲ ታሕታይ ክፍሊ እታ መርከብ ወሪዱ ተገምሲሱ ከቢድ ድቃስ እውን ደቂሱ ነበረ። እቲ ሓቀኛ መርከብ ናብኡ ቀረበ እሞ ኣንታ ደቃሲ እንታይ ትገብር ኣለኻ? ተንስእ፣ ምናልባሽ እቲ ኣምላኽ ከይንጠፍእ እንተሓሰበናስ ናብ ኣምላኽካ ተማህለል በሎ። ንሓድሕዶም ድማ እዚ መከራ እዚ ብሰሪ መን ከም ዝረኽበና ዘሎ ክንፈልጥሲ ንዑ ዕጫ ነውድቕ ተባሃሉ እሞ ዕጫ ኣውደቑ። እታ ዕጫ እውን ኣብ ዮናስ በጽሐት። ሽዑ ንሳቶም ንገረና ኮታ እዚ ረኺቡና ዘሎ መከራስ ብሰሪ መን እዩ? ዕዮኻ እንታይ እዩ? ካበይ ከ መጻእካ? ኣየናይ እዩ ሃገርካ? ካብ ኣየናይ ህዝብኸ ኢኻ በልዎ። ንሱ ከዓ ኣነ እብራዊ እየ፣ ነቲ ባሕርን ንቑፅን ዝገበረ እግዚኣብሔር ኣምላኽ ሰማይ እውን እፈርሖ እየ በሎም። ሽዑ እቶም ሰባት ንሱ ካብ ገጽ እግዚኣብሔር ርሒቑ ከም ዝሃደመ ባዕሉ ስለ ዝነገሮም ፈለጡ። ዓብዪ ፍርሓት እውን ፈርሑ እሞ ስለምንታይ ደኣ እዚ ገበርካ ከዓ በልዎ። እቲ ባሕሪ ማዕበሉ እናበርትዐ ይኸይድ ነበረ እሞ ንሳቶም ባሕሪ ክሃድኣልናስ እንታይ ንግበርካ በልዎ። ንሱ ድማ እዚ ብርቱዕ ማዕበል ብሰረይ ከም ዝበጽሓኩም እፈልጥ ኣለኹ እሞ ወሲድኩም ናብ ባሕሪ ደርቢኒ፣ እቲ ባሕሪ ከዓ ክሃድኣልኩም እዩ በሎም። እቶም ሰባት ከዓ ናብ ምድሪ ክምለሱ ብምቕዛፍ ይጋደዱ ነበሩ። ግናኸ እቲ ባሕሪ ማዕበሉ እናበርትዖም ስለ ዝኸደ ኣይኮነሎምን። ሽዑ እዎ እግዚኣብሔር ንልምነካ ኣሎና፣ ምእንቲ ነፍሲ እዚ ሰብኣይ እዚ ኣይተጥፍአና። ንስኻ ኦ እግዚኣብሔር ከም ዝፈተኻዮ ጌርካ ኢኻ እሞ ንጹህ ደም ኣብ ልዕለና ኣይተንብር ኢሎም ናብ እግዚኣብሔር ኣወዩ። ንዮናስ ወሲዶም ድማ ናብ ባሕሪ ደርበይዎ። እቲ ባሕሪ እውን ካብ ምንዋጽ ሃድአ። እቶም ሰባት ከዓ ንእግዚኣብሔር ኣዝዮም ፈርሕዎ። መስዋዕቲ ድማ ንእግዚኣብሔር ሰውእሉ። መብጻዕ እውን ተማባጽዑ። እግዚኣብሔር ንዮናስ ዝውሕጥ ዓብዪ ዓሳ ኣደለወ እሞ ዮናስ ከዓ ኣብ ክንዲ ዓሳ 3 መዓልትን ኣብ ከብዲ ዓሳ 3 መዓልትን 3 ለይትን ገበረ። ነቢ ዮናስ ድማ ኣብ ከብዲ ዓሳ ኮይኑ ናብ እግዚኣብሔር ኣምላኹ ጸለየ። በለ ድማ ካብ መከራይ እተላዕለ ናብ እግዚኣብሔር ኣወኹ። ንሱ ከዓ መለሰለይ። ኣብ ከብዲ ሲኦል ኮይነ ኣእወኹ።
ንስኻ እውን ድምፀይ ሰማዕካ ንስኻ ናብቲ መዓሙቕ ናብ ልቢ ባሕሪ ደርብኻኒ ወሓይ ዝከበበኒ ኩሉ ማዕበልካን ሞገድካን ብልዕለይ ሓለፈ ኣነ ኸኣ በልኩ ካብ ቅድሚ ኣዒንትኻ ተሰጐግኩ ግናኸ ናብ ቅዱስ መቕደስካ መሊሰ ክጥምት እየ ሞያት ክሳዕ ነፍሰይ ከበበኒ መዓሙቕ ኣብ ዙርያይ ነበረ ሳዕሪ ባሕሪ ኣብ ርእሰይ ተጠምጠመ ናብ መሰረት ኣኽራን ወረድኩ መሃርሃሪታት ምድሪ ንሓዋሩ ኣብ ልዕለይ ኮነ ግናኸ ንስኻ ኦ እግዚኣብሔር ኣምላኸይ ንህይወተይ ካብ ጉድጓድ ኣውፃእካያ ነፍሰይ ኣብ ውሽጠይ ምስ ኣሕለለወት ንእግዚኣብሔር ዘከርክዎ ጸሎተይ ናባኻ ናብቲ ቅዱስ መቕደስካ ኣተወ እቶም ናብ ሓሰውቲ ከንቱነት ዘድህቡ ጸጋኦም ይሓድጉ ኣነ ግና ብድምፂ ምስጋና ክስዋኣልካ ነቲ እተማጸባዕክዎ ከኣ ክፍጽሞ እየ ምድሓን ካብ እግዚኣብሔር እዩ እግዚኣብሔር ነቲ ዓሳ ኣዘዞ እሞ ንሱ እውን ንዮናስ ናብ ንቑፅ መሬት ተፍኦ ንዮናስ ተንስእ ናብ ነነዌ ናብቲ ዓባይ ከተማ ኪድሞ ኣነ ዝእዝዘካ ኣዋጅ ከኣ ኣውጀላ ዝብል ቃል እግዚኣብሔር ካልኣይ ግዜ መጾ ዮናስ ድማ ከምቲ ቃል እግዚኣብሔር ተንስአ ናብ ነነዌ እውን ከደ ነነዌ ግና ኣዝያ ዓባይ ከተማ መንገዲ 3 መዓልቲ እያ ዝነበረት እሞ ዮናስ ናብታ ከተማ ከኣቱ መንገዲ ሓንቲ መዓልቲ ጀመረ እሞ ነነዌ 40 መዓልቲ ጸኒሓ ክትግምጠል እያ ኢሉ ኣወጀ ሰብ ነነዌ ከኣ ንኣምላኽ ኣመኑ እሞ ጾም ድማ ኣወጁ ካብ ዓበይቶም ክሳብ ንኣሽቶም እውን ካሻ ተኸደኑ እዚ ወረ እዚ ናብ ንጉስ ነነዌ በጽሐ እሞ ካብ ዝፋኑ ተንሲኡ ባርኖስ ቀንጠጠ ክሻ እውን ተኸድነ ኣብ ሓሙኽሽቲ ድማ ተቐመጠ ኣብ ነነዌ ብትእዛዝ ንጉስን መኳንንቱን ድማ ከምዚ ዝብል ኣዋጅ ተኣወጀ ሰብ ወይስ እንስሳ መጓሰ ከብቲ ወይስ መጓሰ ኣባጊዕ ሓንቲ እኳ ኣይጠዓማ ኣይውፈራ ማይ እውን ኣይስተያ ሰብን እንስሳን ካሻ ይከደኑ ዓው ኢሎም ድማ ናብ ኣምላኽ የእውዩ ነፍሲ ወከፍ ከኣ ካብ እኩይ መገድን ካብቲ ኣብ ኢዱ ዘሎ ሓመፅን ይመለስ ኣምላኽ እንተ ተመልሰን እንተ ተጣዓሰን በሉ ንሕና ከይንጠፍእ ከኣ ካብ ጉሁር ቁጣዓኡ እንተ ተመልሰሲ መን ይፈልጥ ኣምላኽ ከኣ ካብ እኩይ መገዶም ከም እተመልሱ ግብሮም ረኣየ እሞ ኣምላኽ እውን ነቲ ከውርደሎም ኢሉ እተዛረቦ መዓት ተጣዕሰሉ ኣይገበሮን ከኣ ግናኸ እዚ ንቅዱስ ዮናስ ኣዝዩ ኣጓህዮ ኮረየ እውን ናብ እግዚኣብሔር ጸለየ በለ ድማ ኦ እግዚኣብሔር እልምነካ ኣለኹ እቲ ኣብ ሃገረይ ከለኹ እተዛረብክዎስ እዚ ዶ ኣይኮነን መሓርን ርህሩህን ንኹራ ደንጓይን በዓል ዓብይ ሳህልን ንእኩይ እትጠዓሰሉን ኣምላኽ ከም ዝኾንካ ስለ ዝፈለጥኩ ስለዚ ኣነ ኣቐዲመ ናብ ተርሴስ ዝሃደምኩ ኦ እግዚኣብሔር እምበኣርሲ ሕጂ ካብ ብህይወት ምንባር ሙማት ይሓሸኒ እሞ እልምነካ ኣለኹ ንነብሰይ ካባይ ውሰዳ እግዚኣብሔር ድማ ብምኹራይካስ ጽቡቕ ዶ ትገብር ኣለኻ በሎ ዮናስ ከኣ ካብታ ከተማ ወፀ ኣብ ወገን ምብራቕ እታ ከተማ እውን ተቐመጠ ኣብኣ ንርእሱ ዳስ ገበረ እታ ከተማ ዝወርዳ ክርኢ ድማ ኣብ ትሕቲኡ ኣብ ጽላል ተቐመጠ እግዚኣብሔር ኣምላኽ ከኣ ንዮናስ ርእሱ ከተጽልሎ እሞ ካብ ሕሰሙ ከተናግፎ ኢሉ ጉልዒ ኣዳለወሉ ኣብ ልዕሊኡ ድማ ኣዕበያ ዮናስ እውን በታ ጉልዒ ኣዝዩ ተሓጐሰ ገናኸ ንጽባሒቱ ምስ ወግሐ ኣምላኽ ሓስኻ ኣዳለወ ንሱ ኸኣ ነታ ጉልዒ ወቕዓ እሞ ነቐጸት ፀሓይ ምስ በረቐት ድማ ኣምላኽ ውዑይ ንፋስ ምብራቕ ኣዳለወ ፀሓይ ከኣ ንዮናስ ክሳዕ ዝሕለሉ ርእሱ ወቕዓቶ ንሱ እውን ካብ ብህይወት ምንባርሲ ሙማት ይሐሸኒ ኢሉ ንነፍሱ እሞት ለመነላ ኣምላኽ ከኣ ንዮናስ በታ ጉልዒ ክትቁጣዕ ዶ ይግብአካ እዩ በሎ ንሱ ድማ ክሳዕ ሞት ክቁጣዕ እኳ ይግብኣኒ እዩ በለ እግዚኣብሔር ከኣ በሎ ንስኻ በታ ዘይደኸምካላን ዘይዕብኻያን ብሓንቲ ለይቲ ዝበቖለት ብሓንቲ ለይቲ ድማ ዘጠፍአት ጉልዒ ጉሂኻ ኣነኸ ስለምንታይ ነታ ዓባይ ከተማ ነነውየ የማኖም ካብ ጸጋሞም ክፈልዩ ዘይክእሉ ካብ 120,000 ዝበዝሑ ሰብን ብዙሓት እንስሳን ዘለዋ ዶ ኣይርሕርሓላን እየ ምኽንያቱ ካብ በደሉ ተመሊሱ ንስሓ ዝኣቱ ኣነ መሓርን ይቕረ ባሃልን እየ በሎ ድሕሪኡ ነቢ ዮናስ ተላዒሉ ናብ ዓዱ ተመሊሱ ብሰላም ዓረፈ
ሙሉእ ዕድሚኡ ድማ 170 እዩ። ንእግዚአብሔር አምላኽና ምስጋና ይኹኖ። ንዓና ድማ ብጸሎቱ ይምሓረና። በረኸቱ ድማ ምስ ኩላትናን ዘለዓለም ይንበር አሜን። ሕጂ ድማ ከም ናይ ነነዌ ጸሎትን በረኸትን ዓዲሉ ከምኡ ድማ ንኩሉ ዓለም የድሕነልና አሜን። መስከረም 25 ዝኽበሩ ዓመታዊ ናይ ቅዱሳን በዓላት ድማ ጸአተ ክረምት ናይ ክረምቲ መወድኢ ማለት እዩ። ቅዱስ ዮናስ ነቢይ ዮናስ፣ ቅዱስ እንጦንዮስ፣ ቅድስቲ በርባራ፣ ሐዋርያት ጴጥሮስ ወጳውሎስ፣ ቅዱስ ዕፀ መስቀል። ወርሓዊ በዓላት ድማ ቅዱስ መርቆሪዎስ ሰማዕት፣ ቅድስቲ ቴክለ ሐዋርያዊት፣ ቅዱስ አበረከዙን ሰማዕት፣ ቅዱስ ዱማዲዮስ ሶርያዊ፣ አቡነ አቢብ አባ ቡላ፣ ቅዱስ አባ አቡፋና ጻድቅ፣ ዓቢ አባ ቢጻርዮን ገዳማዊ አሜን። ንሱ ግና መሊሱ በሎም ክፉኡን ዘማውን ወለዶ ትእምርቲ ይደሊ። ብዘይ ትእምርቲ ነቢይ ዮናስ ድማ ካልእ ትእምርቲ ኣይወሃቦን። ዮናስ ኣብ ከብዲ ዓቢ ዓሳ 3 መዓልትን 3 ለይትን ከም ዝገበረ ከምኡ ከዓ ወዲ ሰብ ኣብ ውሽጢ ምድሪ 3 መዓልትን 3 ለይትን ክገብር እዩ። ሰብ ነነዌ ብስብከት ዮናስ ተነሲሖም እዮም እሞ ብመዓልቲ ፍርዲ ምስ እዚ ወለዶ እዚ ክትንስኡን ክኹንንዎን እዮም። እንሆ ካብ ዮናስ ዝዓቢ ኣብዚ ኣሎ አሜን። ማቴዎስ ምዕራፍ 12 ፍቕዲ 39 ንረኽቦ ማለት እዩ። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ። ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም እዩ ዝነብር አሜን። ካብ ኩሉ ክፉእ ዘበለ ክድሕኑ ንቅዱሳን ተማሕፀኑ አሜን። ዘወድቀ ዝነጠበ ኩሉ ድማ ብኣፈ ቅዱሳን ትጓል መላእክቲ ተኣርምልይ አሜን ወአሜን ይበሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚአብሔር ስምቶት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጽባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርስኪ ተፈሥሒ ፍሥሕት ኦ ምልዕተ ጸጋ እግዚአብሔር ምስለኪ ሰአሊ ወጸሊ ምህረተ በእንቲአነ ምህረተ ኩሉ ዓለም ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረለነ ኃጣውኢነ ተማኅፀነ በኪ ተማኅፀነ በክዳንኪ አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።